ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ስፖርታዊ ንጥፈታት እዚ ማእከል ደቀምሓረ ብውዕውዕ መንፈስ ይቕጽል ኣሎ። ኣብ ጾታ ኩዕሶ እግሪ ደቂ ኣንስትዮ ክለባት ኣልጌንን ደንደን ተራኺበን። ደንደን ቅድሚ ዕረፍቲ ኣብ መበል 22 ደቂቕ ካብ ሜሪ ሳሙኤል ሓንቲ ሸቶ ረኺባ። ብድሕሪ እዚ ካልእ ዝተመዝገበ ሸቶ ብዘይምንባሩ እቲ ግጥም ብዓወት ደንደን 1-0 ተዛዚሙ። ድሕረን ዝተረኽባ መድሕን ብሪጎን እየን። ቅድሚ ዕረፍቲ ብሪጎን ኣብ መበል 30 ደቂቕ ብእንኮ ሸቶ ንያ ተስፋይ ኣቢላ ንዓወታ ክውን ገይራቶ። ኣብ ናይ ደቂ ተባዕትዮ ዝተኻየደ ተመሳሳሊ ዓውዲ ስፖርት ኩዕሶ እግሪ ኣዳልን መረብን ገጢመን። መረብ ድማ ንጸወታ ምሉእ ብምሉእ ዓብሊላ ውዒላ። ከም ውጽኢቱ ጋንታ መረብ ድማ ኣብ መበል 24 ደቂቕ ካብ ዓሊ ሓምድ ሓንቲ ሸቶ ክትረክብ ከላ፣ መረብ ብሳምሶም ተኸስተ ኣብ መበል 43 ደቂቕ ካልኣይቲ ሸቶ ብምቁጻር ድማ ንዕረፍቲ 2-0 መሪሓ ወጺኣ። ድሕሪ ዕረፍቲ ጋንታ መረብ ሳምሶም ተኸስተ ንዕኡ ካልኣይቲ ንጋንትኡ ሳልሰይቲ ሸቶ ኣብ መበል 50 ደቂቕ ኣመዝገበላ። ከምኡውን ዓሊ ሓምድ ንዕኡ ካልኣይቲ ንጋንትኡ ራብዐይቲ ትኸውን ሓንቲ ሸቶ ኣብ መበል 70 ደቂቕ ወሲኹ። ኣብዚ ግጥም ዝነኣድ ምንቅስቓስ ዝነበሮ ሳምሶም ተኸስተ በዚ ኣይዓረፈን። ኣብ ተወሳኺ ግዜ ኣብ መበል 91 ደቂቕ ሳልሰይቲ ሸቶ ብምምዝጋብ ሃትሪክ ሰሪሑ እዩ። እቲ ግጥም ድማ 5-0 ብዓወት መረብ ተዛዚሙ። ኣብ ካልኣይ ሜዳ ግጥም ዘካየዳ መድሕንን ኦማልን ነይረን። ክልቲኤን ዘይሰናነፋ ብምንባረን ሓሓሊፍካ መጥቃዕታት ብወገን ክልቲኤን ጋንታታት ነይሩ። ይኹን እምበር ካብ ፈተነ ሓሊፉ ዝተመዝገበ ሸቶ ኣይነበረን። ኣብ ዓውዲ ስፖርት ኩዕሶ መርበብ ደቂ ኣንስትዮ ኣብ መንጎ ኣልጌን ዑበልን ዝተኻየደ ግጥም ኣልጌን ኣከታቲላ 2-0 ብምስዓር ተዓዊታ። ኣብ ካልኣይ ሜዳ ዝተረኸባ መርሃውን ደንደንን እየን። መርሃዊ ኣከታቲላ 2-0 ንደንደን ረቲዓታ። ኣብ ናይ ደቂ ተባዕትዮ ኪሎማ ኣልጌንን እየን ተራኺበን። ኪሎማ ድማ 3-0 ንመጋጥምታ ክትስዕር እንከላ፣ ስዒበን ዝቐጸለ ጋንታት ጋንታ ብሪጎን ሂላልን እየን። ድሕሪ ሓያል ክርክር ኣብ መፈላለዪ ጸወታ ሂላል 3-2 ብጸቢብ ተዓዊታ። ሻምፒዮን ቅድድም ብሽክለታ ከተማ ዓዲ ዃላ ብውዕውዕ መንፈስ ተዛዚሙ። ሰለስተ ዲቪዥናት ደቂ ተባዕትዮን ሓንቲ ዲቪዥን ደቂ ኣንስትዮን ኣጣሚሩ ን12 ሰናብቲ ዝቐጸለ ሻምፒዮን ቅድድም ብሽክለታ ንኡስ ዞባ ዓዲ ዃላ ኣመሓዳሪ እቲ ንኡስ ዞባ ኣቶ ዓንደ መስቀል ኣድሓኖም፣ ሓላፊ ኮሚሽን ስፖርት ዞባ ደቡብ መምህር ሃይለማርያም ገብረመድህን፣ ሓለፍቲ ጨናፍር፣ ዕዱማት ኣጋይሽን ኣፍቀርቲ ስፖርትን ኣብ ዝተረኽብሉ ብ22 ታሕሳስ ብውዕውዕ መንፈስ ተዛዚሙ። ኣቦ መንበር ፌደሬሽን ቅድድም ብሽክለታ ንኡስ ዞባ ዓዲ ዃላ ብኣቶ ኪዳን ወልዱ ኣብ ዝቐረበ ጸብጻብ፣ ፌደሬሽን ቅድድም ብሽክለታ ንኡስ ዞባ ዓዲ ዃላ መንእሰያት ብስፖርታዊ ስነ ምግባር ተኾስኪሶም ንኽዓብዩ ዝተፈላለየ ንጥፈታት ከም ዘካየደ ብምሕባር፣ ኣብዚ ክካየድ ዝጸንሐ ውድድር ኣብ ሰለስተ ዲቪዥናት ደቂ ተባዕትዮ፣ ኣብ ሓንቲ ዲቪዥን ደቂ ኣንስትዮ ዝሓቖፉ 65 ተወዳደርቲ ክሳተፉ ምጽንሖም ብምግላጽ፣ ፌደሬሽን ቅድድም ብሽክለታ ንኡስ ዞባ ብፍላይ ኣብ ደቂ ኣንስትዮ ሓያል ጻዕሪ ብምክያድ ንክለብ ዞባ ደቡብ ዝምግባ ደቂ ኣንስትዮ ኣብ ምፍራይ ከም ዝርከብ ኣረዲኡ። ኣብቲ ናይ 12 ሰናብቲ ውድድር ዝተረኽበ ውጽኢት ድማ ነዚ ዝስዕብ ይመስል። ካብ ተቐዳደምቲ ቀዳማይ ዲቪዥን ዳንኤል ኣረፋይነ ብ42 ነጥቢ ቀዳማይ፣ ሮቤል ከሰተ ብ39 ነጥቢ ካልኣይ፣ ሄኖክ ካሕሳይ ብ35 ነጥቢ ሳልሳይ ብምዃን ውድድሮም ዛዚሞም። ተቐዳደምቲ ካልኣይ ዲቪዥን ኣብ ዘካየዱ ውድድር ድማ ናትናኤል ኣሕፍሮም ብ96 ነጥቢ ቀዳማይ፣ ሳምሶም ሰሎሞን ብ35 ነጥቢ ካልኣይ፣ ከምኡውን ኣቤል ገብረህይወት ብ22 ነጥቢ ተዓዊቶም። ካብ ተቐዳደምቲ ሳልሳይ ዲቪዥን ድማ ቀዳማይ ተስፋኣለም ወልዳይ ብ47 ነጥቢ፣ ካልኣይ ኣሚር ዓብደልቃድር ብ37 ነጥቢ፣ ሳልሳይ ናሆም ሙልጌታ ብ36 ነጥቢ ዕዉታት እቲ ውድድር ኮይኖም። ደቂ ኣንስትዮ ኣብ ዘካየደ ውድድር ራህዋ ሃብቶም ብ53 ነጥቢ፣ ደሊና ፍቓዱ ብ45 ነጥቢ፣ ከምኡውን ትዕግስቲ ተስፋማርያም ብ43 ነጥቢ ብምውላል ካብ ቀዳመይቲ ክሳብ ሳልሰይቲ ብምውጻእ ውድድረን ፈጺመን። ብዘይካዚ ኣብቲ ዝተኻየደ ውድድር ካብ ኩለን ዲቪዥናት ብሉጽ ጸወታ ዘንጸባረቑ መተባብዒ ሽልማት ተቐቢሎም። ምስዚ ብዝተኣሳሰር ብኣላይነት ፌደሬሽን እቲ ንኡስ ዞባ ኣብ መንጎ ናይ ጥዕና ጋንታታት ክካየድ ዝጸንሐ ውድድር ክዛዘም እንከሎ፣ ዕቑባ ሚካኤል ገብረገርግሽ፣ ዓይኖም ነጋሽ፣ መሓሪ ወልደገብርኤል ብተኸታታሊ ዕዉታት ኮይኖም። ኣብ ኩሎም ዲቪዥናት ካብ ቀዳማይ ክሳብ ሳልሳይ ዝተዓወቱ ስፖርተኛታት ካብ ኢድ ዝተፈላለዩ ሓለፍቲ ጨናፍር ዝተዳለወሎም ሽልማት ተቐቢሎም። ኣብ መወዳእታ ፌደሬሽን ቅድድም ብሽክለታ ንኡስ ዞባ ዓዲ ዃላ ነበርቲ ንተጻወትቲ ዘርኣይዎ ደገፍ ሞራልን ብዝለዓለ ክቕጽልዎ ተላብዩ። ኣብ ዞባ ጋሽ ባርካ ብሚኒስትሪ ትምህርቲ ዝተወደበ ስልጠና ኣሰልጠንቲ ኩዕሶ እግርን ኣትሌቲክስን ተዋሂቡ። ከም መቐጸልታ ናይቲ ስፖርታዊ ንጥፈታት ንምብርባርን ንምሕያልን ዝካየድ ዘሎ ጻዕርታት፣ ኣብ ዞባ ጋሽ ባርካ ብሚኒስትሪ ትምህርቲ ዝተወደበ ስልጠና ኣሰልጠንቲ ክልተ ደቂ ኣንስትዮ ዝርከቦም 40 ኣሰልጠንቲ ኣብ ኩዕሶ እግርን ኣትሌቲክስን ን10 መዓልታት ዝቐጸለ ስልጠና ኣብ ከተማ ባረንቱ ተዋሂቦም። እቲ ካብ ኩለን ንኡሳን ዞባታት ዞባ ጋሽ ባርካ ናይ ካልኣይን ማእከላይን ደረጃ ኣብያተ ትምህርቲ ዘለዉ መምሃራን ናይ ኣካላዊ ትምህርቲ ዝተሳተፉ ስልጠና ብክልተ ክኢላታት ኢንስትራክተራትን ኮይኑ ብግብራውን ክልሰ ሓሳባውን ኣገባብ ዝተሰላሰለ ስልጠና ምዃኑ ኣብ ጨንፈር ትምህርቲ ሓላፊ ምክትታል ስፖርት መምህር ተስፋይ ኣሌክሳንደር ሓቢሩ። መምህር ተስፋይ ኣስዒቡ ብሓፈሻ መንእሰያት ደረጃ ንቕሓቶም ኣብ ስፖርት ንምዕባይን መምሃራን ኣካላዊ ትምህርቲ ምስቲ ዘለዎም ተመኩሮ ኣፍልጦኦም ክብ ብምባል ኩነታት ስፖርት ናብ ዝተሓተ ደረጅኡ ወሪዱ ንጥፈታቱ ንኽካየድን ከምኡውን ዓቕሞም ብምድልዳል ሓደሽቲ ሕጋጋት ናይ ስፖርት ንምልላይ ከም ዝኾነ ዝዓለመ ምዃኑ ኣብሪሁ። ኣብ መወዳእታ ሰልጠንቲ ምስክር ወረቐት ድሕሪ ምቕባሎም ዝቐሰምዎ ሞያዊ ፍልጠት ኣብ ባይታ ንኸርእዩን ኣብ ቀጻሊ ዝተፈላለዩ ስልጠናታት ክውደበሎም ሓቲቶም። ኣብ መወዳእታ ክቡራት ተዓዘብትና፣ ኣልጀርያዊ ናይ ክንፊ ተጻዋታይ ማንሲቲ ሪያድ ማሕረዝ ወዲ ጋንትኡ ብራዚላዊ ፈርናንዲኒዮ ኣብ መወዳእታ ናይዚ ዓመት ካብ ማንሲቲ ክወጽእ ከም ዝኽእል የእንፊቱ። ብራዚላዊ ተጻዋታይ ማንሲቲ ፈርናንዲኒዮ ነዚ ክብል ዝኸኣለ ኣብ መወዳእታ ዓመት ስፖርት ናይዚ ውድድር ካብ ኢትሓድ ክሰናበት ምዃኑ ማሕረዝ ገሊጹ። ዝመጽእ ወርሒ ውዕሉ ዘብቅዕ ፈርናንዲኒዮ ዛጊት ካብ ክለቡ ዝኾነ ናይ ውዕል ምሕዳስ ሕቶ ኣይቀረበን ዘሎ። ፈርናንዲኒዮ ኣብ ዓመት 2013 ካብ ዩክሬናዊት ሻክታር ዶነስክ ናብ ማንሲቲ ምጽንባሩ ዝዝከር እዩ። ፈርናንዲኒዮ ኣብ ኢትሓድ ኣብ ዝጸንሓለን 6 ዓመታት ኣብ 270 ጸወታታት ሲቲ ክስለፍ ክኢሉ እዩ። ፈርናንዲኒዮ ምስ ሲቲ ብምዃን ተዓዋቲ ሰለስተ ጽዋዓት ፕሪምየር ሊግ፣ ኣርባዕተ ግዜ ተዓዋቲ ሊግ ካፕ ከምኡውን ተዓዋቲ ጽዋዕ ኤፍኤ ካፕ ክኸውን ዝኸኣለ ተጻዋታይ እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።